الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم ما أمسى بي من نعمة أو بأحد من خلقك فمنك وحدك لا شريك لك، فلك الحمد ولك الشكر. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. أسأل الله سبحانه وتعالى أن يكتب ذلك في ميزان حسناتكم وحسناتنا. ረቢ ባዕሉ يرحمنا ويرحمكم. ونسأل الله حسن الخاتمة، نسأل الله الثبات، نسأل الله أن يغفر لنا ولكم. اللهم آمين. بعد ድሕሪኡ ግን السلام عليكم ورحمة الله وبركاته ክብለኩም ይደሊ። ቀጺለ ንእሽተይ ኣርእስቲ ጽሒፈ ኣለኹ፣ እግሪ መንገደይ እንዳዕለልኩም ክኸይድ። ብርግጽ ብዙሕ መሰጃት ስለ ዘሎ ግዜ ረኸብኩን እምበር፣ ኦፊሻል ክገብሮ እየ፣ ከውፅኦ እየ። እሱ ከዓ ብዛዕባ፣ ብሕልፊ ከዓ ንተጋሩ እዩ ማለት እዩ። ንተጋሩ ነቶም ጸላእቲ ይኾኑ ወላ ካልኦት እውን ጸላእቲ እስልምናን እስላምን ኣለዉ እንዲዮም ብዙሓት ካብ ኩሉ። ግን ብሕልፊ ሕጂ ብሰዓት እዚ ንምንታይ ብዛዕባ ሙስሊም ትግራይ ተዛሪብኪ ኢሎም ጸላእቲ ገይሮምኒ ዘለዉ፣ ወላ ካብቶም እስላም ተጋሩ ከይተረፈ ማለት እዩ። ወላ እቶም እስላም ተጋሩ ገሊኦም ብዝተፈላለየ መንገዲ ዝገልጽዎ ዘለዉ ምስቶም ጸላእቶም ወይ ድማ ምስቶም ክብሪ ዘይህብዎም፣ ፈጺሞም እኳ እዮም ክብሪ ዘይህብዎም ሲ ንዓቶም ሲ ኮራኹር ኮይኖም ምስኣቶም ተለኣኣኽቲ ኮይኖም ዘለዉ፣ ብጣዕሚ እንዳሓዘንኩ ብኣኣቶም፣ ግን ንዓቶም እውን ክበጽሖም እዚ መልእኽቲ እዚ ይደሊ እየ ማለት እዩ። ኩሉ ሰብ ናቱ ምርጫ ኣለዎ ብህይወት። ኣነ ናተይ ምርጫ ብጣዕሚ ብጣዕሚ بفضل الله سبحانه وتعالى ብኩሉ ነገር رب العالمين ዘጸበቐለይ፣ ብኩሉ ነገር ከዓ ረቢ ዘመስግኖ። ቀዳማይ ነገር الحمد لله እስላመይቲ ገይሩ ዝፈጠረኒ፣ ካልኣይ ድማ እቲ እስልምና ክፈልጦ ዘብቅዓኒ፣ ክመሃሮ፣ እንታይ ምዃኑ ክፈልጦ ዘብቅዓኒ ብጣዕሚ ሰፊሕ ምስጋና ንረቢ العالمين ይብጽሓዮ። ምኽንያቱ ሓደ እስላማይ እስልምና ዘይፈልጥ ተኾይኑ ስቕ ኢሉ ከምዚ ኣብ ምንታይ እሞ ክብለኩም እየ፣ ምሳሌ ሃፍታም እንዳሃለወ ሲ ኣብ ድኽነት ዝነብር ማለት እዩ። ሃፍታም፣ ዝቐለጠ ሃፍታም እኳ እዩ። ግን በቃ ብንኩትርማ እቲ ናይ ሃፍቲ ናቱ ኣይፈልጦ እንዲ ርድኦ እንዲ ወላ በቃቕ ስለ ዝኾነ ድዩ በኺል ስለ ዝኾነ ሲ በቃ ጨርቀምቀም ቀምቀም እንዳበለ ዝነብር ሰብ ማለት እዩ። ከምኡ ማለት እዩ። እስልምና ዘይፈልጦ ተኾይኑ እስላማይ ብጣዕሚ ኣብ ደይከውን ቦታ እዩ ዝርከብ፣ ኣብ ደይከውን ቦታ እዩ ዝነብር፣ ኣብ ደይከውን ኣተሓሳስባ ይርከብ፣ ናይ ካልእ ኮራኹር ይኸውን፣ ተለኣኣኺ ይኸውን፣ ሙናፊቅ ይኸውን፣ ኩሉ ነገር እዩ ዝኸውን፣ ኩሉ ነገር ሕማቕ። ስለዚ ኣነ ኣይምካሕን እየ፣ ጠብዓን ትምክሕቲ ይኮነን እዚ ክብለኩም ከለኹ፣ لأنه رب العالمين وأما بنعمة ربك فحدث ስለ ዝበለ፣ እቲ ንዕማ ረቢ ዝሃበካ ተዛረበሉ ስለ ዝበለ፣ ኣነ ከዓኒ ክብሪ ይብጻሓዮ سبحانه وتعالى፣ ንዑ እየ ዘመስግን። ብሙሉእ ህይወተይ ዝሃበኒ፣ ነዚ ዘብቅዓኒ رب العالمين ለይትን ቀትርን ኣመስጊነ ኣይወጾን እየ። ድሕሪኡ ኸዓ እቶም ኣብ ቤተሰበይ ንእስልምና ንኽኸይድ ዝገበሩኒ፣ ናተይ ኣብነት ዝነበሩ ኣብ ፋሚሊ ናተይ፣ ኣሕዋተይ ድዮም ኣደይ ድያ እስልምና ዝፈትዉ ዝነበሩ፣ ንዓቶም ከኣ ምስጋና ይብጻሓዮም። ረቢ ኣጅሪ ክተበሎም ኩሎም ዘለዉ፣ ዝሞቱ ከኣ ረቢ ይርሓመሎም። ኣብ ሚዛን ሓሰናትህም ረቢ ይጽሓፈሎም። ንምንታይ? እሱ እቲ ዝመርሓካ እዩ እቲ ቀንዲ፣ እቲ ኣብቲ ገዛኻ ኮይኑ ናብቲ እስልምና ዝደፋፍኣካ። ድሕሪኡ ኸዓ ንዓይ ረቢ العالمين ዓቢ ኢንተረስት ገይሩለይ። በቃ ፍቕሪ ምስ እስልምና ንዓይ ረቢ ሂቡኒ። በስ ካብ ብቆልዓይ ጀሚረ ጋና ወላ ሓንቲ ከይተማሃርኩ ከለኹ ሉሕ ሒዘ ከይደ ክመሃር ከለኹ ቁርኣን፣ ሽዑ ኣትሒዘ እየ ኣነ እስልምና ዝፈቱ። ኣሊፍ ባእታ እንዳበልና ከለና። ምኽንያቱ ኣነ ኣደይ ብጣዕሚ ዲና ትፈቱ ሰብ ስለ ዝነበረት፣ ናታ እንዳረኣኹ ስለ ዝዓበኹ፣ እቲ ናይ እስልምና ፍቕሪ ብኣኣ ተመሓላሊፉኒ ማለት እዩ። ረቢ ይርሓመላ፣ ረቢ ጀና ይበላ። ኣብዚ ኣያም ሙባረካ ዱዓ ግበሩላ ንዓ ከማነይ። اللهم نور لها في قبرها واجعل قبرها روضة من رياض الجنة። እሳ ወላ ኣቦይ ወላ ኩሉ ቤተሰብና ወቤተሰብኩም፣ اللهم آمين። ንዘክሮም ኣብዚ መዓልትታት እዚ፣ ኸይርታት እዚ ንኹሎም ንዘክሮም ክብለኩም ይደሊ። ቀጺለ ብዙሕ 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 ጽሑፍን ድምጽን ትሰድዎ ዘለኹም ተጋሩ ንዓይ ክተፈራርሑኒ ማለት እዩ። ኣይትፈትኑ፣ ኣይትፈትኑ። ዋ፣ ምስ ዘይግጠም ሰብ ኢኹም ገጢምኩም ክነግረኩም። ኣነ እኮ ኣብቲ ትግራይ ዘፈራርሕኹማ ትግራይ ዝዓበየት ቆልዓ እኮ ኣይኮንኩን ኣነ። ኣንቲ ሕማቕ ኣስላመይቲ እንዳበልኩም ኣብ ስደት ዘርከብኩኩም ከማነ ይኣኽለኒ። ኣብኡ ተዝኸውን ነይረ እሞ ኸዓ ኣሰረይ ኣይምሃለኹን ነይረ ማለት እዩ። ሕጂ ኩርኩር ናሃታትኩም ኮይነ ነይረ ማለት እኳ እዩ። ኣነ ኩርኩር ናትኩም ኣይኮንኩን። ኣይከውንን፣ ንኻልእ ሰብ ከይኸውን ከማን ክቃለስ እየ። ነቶም ዝውለዱ ቆልዑት ኣስላም ተጋሩ፣ ዝኾነ ኣስላማይ ተወሊዱ ኮሪዑ ብእስላምነቱ፣ ብዲኑ፣ ከምቲ ረብል ዓለሚን ዝበሎ፣ لا تهنوا ولا تحزنوا፣ ኣይትሕዘኑ፣ ኣይትድዓፉ፣ ኣጆኹም። فأنتم الأعلون፣ ንስኻትኩም ኢኹም ልዕሊ ኩሉ ተባሂልና ኢና። ብኢማንካ፣ ብእስልምናኻ ልዕሊ ኩሉ ኢኻ፣ ብኢማንካ። ከምኡ ኢልካ ከማን ኣይትኾርዓሉን ኢኻ ንሰብ። ጽቡቕ ተሰሪሕካ ኢኻ እምበር፣ ኣስላማይ ኢልካ ጥራይ ኣይሰርሕን እዩ፣ ኣይከውንን እዩ። ኣብቲ ተግባር ረብል ዓለሚን ዝበሎ ክተውዕሎ ከለኻ መዓልቲ፣ فأنتم الأعلون إن كنتم مؤمنين ተባሂልና። ኢማነኛታት ተኾንኩም፣ እታ ኢማነኛታት ከኣ ዳሽ ዳሽ ግበሩላ። ኣብኡ እያ እዛ ኩሉ ዘላ ማለት እዩ። ሽርክ ዘይትገብር፣ ዲንካ ተኸብር፣ ንዲንካ ትቃለስ፣ ረብል ዓለሚን ዝበለካ ትገብር፣ ንሰብ ካልእ ተኸብር፣ ንኻልእ ሃይማኖቱ ሰብ ተኽብረሉ፣ ስነ ስርዓት ትገብር፣ ጠባይካ ጽቡቕ፣ መልሓስካ እኩብ። እዚ ኩሉ ኣብታ ናይ ኢማን እያ ትኣቱ። إن كنتم مؤمنين። እዚኣ ዘይገበረ ግን ትርጉም የብሉን፣ ወላ ሓንቲ የብሉን። ንስኻ ብላዕሊ ኾንካ ኢልካ ንሰብ ፈጨጭ ትብለሉ ተኾንካ፣ ኣስላማይ ኢልካ ከማን ትርጉም የብሉን። ስለዚ እቲ ትህድዱኒ ዘለኹም፣ ተፈራርሑኒ ዘለኹም፣ ዓረብ ክኢልና ኢነን ገሊአን ካብ ልብናን፣ أنت شو بدك، شو بدك እንዳበላ ዝጽሕፋለይ ዝመልኣለይ ዘለዋ ከፈራርሓኒ ኣይትፈትኑ። በቃ ኣይትፈትኑ። ስነ ስርዓት ትግበሩ፣ ስነ ስርዓት ይሓይሽ። ምኽንያቱ ኣነ እዚ ቃልሲ እዚ ኣይገድፎን እየ። ብሓጺሩ ዓለም ሙሉእ ክፈልጦ ኣለዎ፣ ዓለም ሙሉእ። ስለዚ ንስኻትኩም ስለ ዘሕፈረኩም ንኻልእ ሰብ ክትጻረፉ፣ ንኻልእ ሰብ ከምዚኦም ክትብሉ፣ ንሕና እኮ ከምዚ ኢና፣ ንሕና እኮ ከምዚ፣ ኩሉ ፈኸራ፣ ፈኸራ፣ ፈሽከራ على الفاضي፣ ወላ ሓንቲ ዘይብልኩም፣ ምንም ስእልካ ንሪኦኩም እኮ ኣለና። ኣብ መርከብ ከድኩም ህዝቢ ትግራይ ጠሚኡ ሞተ እንዳበልኩም፣ ጻዕዳ ክዳን ተኸዲንኩም መስተ ሒዝኩም ሲስ ትብሉ ኣለኹም። ኣብዚ ኸድካዮ ከፊትካ ሲስ ጓይላ፣ ወላ ሓንቲ። ኣበይ ደኣ ኣሎ ደኣ እቲ ዝጠመየ ህዝቢ ደኣ፣ እቲ ዝኸፍኦ ህዝቢ ደኣ? ንስኻትኩም ዝሕመኩም ተዝኾን ከምኡ ምገበርኩም? ኣይምገበርኩምን። ኣይምገበርኩምን። ሓቂ ዘለዎ ዘረባ እንድሕር ኮይኑ ከምኡ ኣይምገበርኩምን ነይርኩም። ግን ረቢ ዋናኹም። ንምንታይ ከምኡ ከም ትገብሩ ዘለኹም ኣይርድኣንን። ግን ንቐደም ንስኻትኩም ንዕኡ እሞ ተኣረሙ፣ ንኻልእ ሰብ ክትእርሙ ኣረምቲ ይኮንኩምን። እዚ ቃልሲ ከዓ ጠጠው ዝብል ኣይኮነን። ንዓይ ከዓ ኣይተፈራርሑንን ኢኹም። ኣነ ኣይፈራርሕን እየ። ምኽንያቱ ረቢ ስለ ዘሎ ምሳይ ምንም ተፈራሪሐ ዝገድፎ ነገር የብለይን። እየ ክብለኩም ደልየ። ለፍላፊት ንኹን። ለፍላፊት ተዝኸውን ደኣ ናብዛ ኣቲኻ ክትሰምዕ። ኣነ ለፍላፊት ኣይኮንኩን። ኣነ ሓሳብ ኣለኒ። ከብጽሕ ይኽእል እየ። ኢንፍሉወንሰር እየ። ትፈልጡ ዘለኩም ኢንፍሉወንሰር ይበሃል። ተረዲእኩም? ኣብ ዓለም ሓደ ሰብ ኢንፍሉወንሰር ዝገብር ሓደ ካብኣቶም፣ ወላ እኳ ብዝዓበየ ደረጃ ተዘይኮነ፣ በቲ ክእለተይ ግን ኢንፍሉወንሰር እየ። ብዓቢ ደረጃ እውን ክኸውን ይኽእል እየ። ኣባኻትኩም ግን ክብሪ የብሉን። ትግራዋይ ኣስላማይ ኣባኻትኩም ክንዲዚኣ ክንዲ ጻጸ ትኣክል ክብሪ የብሉን። ነቶም ንዓኹም ንስኹም ትደልይዎም ኣስላም፣ ኣሕባሽ ዲኖም ዘይፈልጡ ናታትኩም ኮራኹር ኣነ ኣይኮንኩን ከምኡ። ስለዚ ኣውጹኒ ካብቲ ሊስታ ናይ ከምኡ ዓይነት ትግራወይቲ ኣውጹኒ። ኣይትረኽቡንን ኢኹም ኣብኡ። ስለዚ ንከባበር ክብለኩም ደልየ። ከመኻትኩም ዝጻረፍ፣ ከመኻትኩም ሕማቕ ዝጽሕፍ፣ ከመኻትኩም ሕማቕ ዝዛረብ የለን። ንኻልኦት ክትጀሃሩሎም ትውዕሉ፣ ንስኹም ትኸፍኡ፣ ንስኻትኩም ኣክበር ኣግኣዝያን፣ ንስኻትኩም ኣክበር ጸላእቲ እስልምና፣ ጸላእቲ እስላም ከመኻትኩም የለን። ሕጂ ኩሉ ክብል ከለኹ ኩሉ ትግራዋይ ማለተይ እውን ኣይኮንኩን፣ ግን መብዛሕትኹም ብሕልፊ ድማ ኣግኣዝያን። ስለዚ ተጋሩ ሕፈሩ እየ ክብለኩም ዝደሊ። ኣንቱም ከምዚ ዓይነት ኣተሓሳስባኹም ሕፈሩ፣ ተሰወሩ ደኣ እምበር ንዓይ ኣፈራሪሕኩም ክተውፅኡኒ ኣይትኽእሉን ኢኹም። ኣነ ኣብ ቃሕ ዝበለኒ ሰዓት ክገድፎ ተደልየ ገድፎ፣ ክቕጽሎ ተደልየ ክቐጽሎ፣ ዳውን በልኩም ኣብ በልኩም ኣነ ኣይግድሰንን እዩ። ሰላም ዓለይኩም ወረሕመቱላሂ ወበረካቱ።